ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከኣ ሓንቲ ሓፍትና ክላርና እስከ ኣረድእና ኢላትኒ ማለት እዩ። እዚ ከኣ ክነግረኩም ይደሊ። ከም በዓል ብጠቕላላ ኣማዞን ፔይ፣ ፔይፓል፣ ጂፔይ ወይ ስትራይፕ ወይ ካልኦት ከማን ብዙሕ ኣለዉ እዩ ማለት እዩ። እሱ ትፈልጥዎ እንድሕር ኮንኩም ይመሳሰል እዩ ክትብሎ ትኽእል ኢኻ። እዚ ብሓፂሩ እንታይ እዩ? ክትከፍለሉ ትኽእል መገዲ እዩ። ዛሉንግስፕሮቫይደር፣ እዚ ክትከፍለሉ ትኽእል ትካል ማለት እዩ። ኣብ ሓደ ኦንላይን ሾፕ ክትገዝእ ከለኻ ቀደም እንታይ ነይሩ? ነፍሲ ወከፍ ኦንላይን ሾፕ ወይ ኣቐዲምካ ትሰደሉ እቲ ገንዘብ፣ ሽዑ እቲ ኣቑሑት ይሰደልካ፣ ወይ ድማኒ ባዕሎም ይወስድዎ ካብ ናትካ ኣካውንት እዩ ነይሩ። ኣብ መንጎኦም ወላ ሓደ ኣይነበረን። ቅድሚ በዓል ክላርና፣ ኣማዞን ፔይ፣ ፔይፓል፣ ጂፔይ፣ ስትራይፕ ምምፅኦም ማለት እዩ። ደሓር ግን ነፍሲ ወከፍ ሰብ ኣብ ክንዲ ናብ ዝኾነ ድኳን እቲ ናቱ ዳታ ዝሰደሉ ክሬዲት ካርድ፣ ኢባን ወይ ኤክስትራ ኮንቶ ናይ ሓደ ዓሚል ኣብ ክንዲ ዝገብር፣ ኣብ መንጎ በዓል ክላርና፣ ኣማዞን ፔይ፣ ፔይፓል፣ ጂፔይ ክትጥቀም ትኽእል ኢኻ ማለት እዩ። ምስኦም እቲ ቢዝነስ፣ እቲ ኦንላይን ሾፕ ምስኦም ኮንትራት ክህልዎ ኣለዎ። ግን ኣብ ኩሉ ይኮነን ኩላቶም ዘለዉ፣ ምስቲ ዘለዎም ኮንትራት ጥራይ ማለት እዩ። ኣብ ገሊኦም ሕጂ ክላርና፣ ፔይፓል ጥራይ ትርኢ፣ ኣብ ገሊኦም ከዓ ዝተፈላለዩ ዝያዳ ኣማራጭ ይህቡኻ፣ ወይ ዳይሬክት ከዓ ካብ ናትካ ክሬዲት ካርድ ከማን ይከኣል እዩ፣ ወይ ድማ ገሊኦም ከዓ ዳይሬክት ከም ቀደም ናብኦም ክትሰዶ ትኽእል እቲ ገንዘብ ማለት እዩ። ዝተፈላለየ ኣማራጭ ይህቡኻ ማለት እዩ። ክላርና ከዓ ሓደ ኣማራጭ ካብኡ ማለት እዩ። ደቂ ስዊድን እዮም፣ ካብ ስዊድን እያ እቲኣ ካምፕኒ፣ እቲኣ ትካል፣ ግን ኣብ ሙሉእ ዓለም እያ ትሰርሕ ክትብላ ትኽእል ኢኻ። እንዳ ዓበየት እያ ትመፅእ ዘላ። ነዊሕ ኣብቲ ዕዳጋ ኣይገበረትን፣ ግን እንዳቐልጠፈት እያ ትጉብዝ ዘላ ክትብሎ ትኽእል ኢኻ። እንታይ እዩ እቲ ፅቡቕን ጉድኣትን ናቱ ኸን እንድሕር ኢልና ከዓ፣ በቲ ሓደ ወገን ውሕስና ኣለካ። ኣብ ክንዲ እቲ ናትካ ኢባን፣ ክሬዲት ካርድ፣ ኩሉ እቲ ናትካ ኣስማት፣ ኩሉ ኣብ ክንዲ በብሓደ ሾፕ ትህቦ፣ ነዚኦም ትህቦም ኣለኻ። ናይ ከምኡ ጥራይ ዝኾኑ ሽዑ ኣብ ዝተፈላለየ ድኳናት ክትገዝእ ትኽእል ኢኻ ምስኦም ማለት እዩ። ውሕስና ማለት እዩ። በርከ ሳምታይምስ ኣይትፈልጥን ኢኻ እቲ ኦንላይን ሾፕ ናይ ብሓቂ ድዩ ወይ ናይ ሰረቕቲ ድዩ፣ ተረዲኹምኒ? ውሕስና ኣለካ ክትብሎ ትኽእል ኢኻ። ብኸምኡ ከዓ ኒኦም እሱ እዮም ከዓ ዝብሉ። ድማ ንኩሉ ሰብ ከዓ ናትካ ኢባን ክትህቦ ኣይትደልን ኢኻ። ምስ ሙሉእ ሽምካ፣ ኣድራሻኻ ገለ ንኻልእ ከይጥቀሙሉ ትፈርሕ ትኽእል ኢኻ። በዓል ክላርና ግን ዝተፈተሹ፣ ዝተመዝገቡ ፍሉጣት እዮም። ኣብ ኦንላይን ሾፕስ ግን ዝተፈላለየ ዝኾነ ሰብ ስለ ኦንላይን ሾፕ ክኸፍት ዝኽእል፣ ርግፀኛ ክትከውን ስኒ ክብድ ዝበለ እዩ፣ ወይ በብሓደ ክትፍትሾ ኣለካ እቲ ኦንላይን ሾፕ ኣብኡ ክትገዝእ ከለኻ። ግን ብጠቕላላ ከዓ እንታይ ኣሎ፣ ኩሉ ግዜ ከምዚ ሰርቲፊኬት፣ ሰርቲፋይድ ሾፕ ገለ ዝበሃል ኣሎ። ኣብኡ ከማን ክትጥንቀቕ ኣለካ። ናይ ብሓቂ ሰርቲፋይድ ድዩ? ከምኡ ይጥቅዑሉ እዮም። ሕጂ እንታይ እያ ክላርና ትገብር እንድሕር ኢልና ከዓኒ፣ እቲ ገንዘብ ብኸመይ ክትከፍሎ ትደሊ ትብለካ። ኣስቤዛ ክትገብር ከለኻ ሽዑ ሽዑ ዲኻ ኩሉ ክትከፍሎ ትደሊ፣ ወይ ድሕሪ 2 ሰሙን፣ ወይ ድሕሪ 30 መዓልቲ እቲ ቁሑት ምስ ተቐበልካዮ፣ ቅድም እቲ ቁሑት ትቕበሎ፣ ሽዑ ኣብ ውሽጢ 2 ሰሙን ድዩ ኣብ 30 መዓልቲ ከከምቲ ይሓቱኻ እዮም። ኣብ ዝኾነ ኩሉ ሓደ ማለት ኣይኮነን፣ ይፈላለዩ። ገሊኹም 2 ሰሙን ይብልኹም፣ ገሊኦም ከዓኒ 30 መዓልቲ። ወይ ድማኒ በብቁሩብ ኢኻ ትኸፍሎ ትደሊ። እቲ ቁሑት ምስ ተቐበልካዮ ስኒ መሊስካ ኣብ 10 ወርሒ እቲ ዋጋ ክትመቕላ ትደሊ፣ ወይ 12 ወርሒ ኢላ ትሓተካ ማለት እዩ። ሽዑ እስኻ እቲ ዘድልየካ ትመርጽ። ከምኡ ምስ ገበርካ ከዓ ሰለስተ ኣማራጭ ኣለካ። ወይ ድማ ክትሰደሎም እቲ ገንዘብ ካብ ናትካ ኣካውንት፣ ወይ ድማ ባዕሎም ክወስድዎ ካብቲ ናትካ ኣካውንት ፍቓድ ትህቦም ኣለኻ ማለት እዩ። ዳይሬክት ዴቢት ይበሃል ብእንግሊዝ፣ ወይ ላሽክሪፍትፈርፋረን ብጀርመን፣ ወይ ድማ ክሬዲት ካርድ ከዓኒ። ክሬዲት ካርድ እንድሕር ሂብካዮም ከዓ ናትካ ክሬዲት ካርድ ኣብኡ ምስቲ ሽምካ ክስታይ ይገብርዎ፣ ካብቲ ናትካ ክሬዲት ካርድ ይወስዱ ማለት እዩ። ብዙሕ ግዜ ክሬዲት ካርድ ከዓ ኦልሬዲ ድሕሪ 30 መዓልቲ እዩ ካብ ናትካ ኣካውንት ዝወስዶ። እሳቶም ካብቲ ናትካ ክሬዲት ካርድ ይወስድዎ ኣብ ዝኾነ ግዜ ሽዑ ሽዑ። ንዓኻ ግን መብዛሕትኡ ግዜ ኣብ መወዳእታ ወርሒ ወይ እቲአን መጀመርያ መዓልትታት ናይቲ ትመፅእ ዘላ ወርሒ እዮም ካብቲ ናትካ ኣካውንት ዝወስድዎ። ስለዚ ኦልሬዲ 30 መዓልቲ ኣለካ ኣበየናይ መዓልቲ ከም ዝገዛእኻዮ ወሳኒ እዩ። መወዳእታ ወርሒ እንድሕር ንባዕልኻ ገዚእኻዮ ከዓ መወዳእታ ወርሒ ዝወስድዎ ኮይኖም ኣብቲ ኣብ ወርሒ እዮም ዝወስድዎ መቸም። ኤኒወይ ክሬዲት ካርድ ዘለኩም ትፈልጥዎ ኢኹም። ሶ እንዳን እንድሕር በብቁሩብ እየ ዝኸፍሎ ኢልካ ከዓ ሓደ ክንፈልጥ ዘለና ስቕ ኢሎም ኣይኮኑ ንዝኾነ ሰብ ከምኡ ዘፍቅድሉ፣ ይፍትሽዎ እዮም ነቲ ሰብ እሙን ድዩ፣ እንታይ ዓይነት ሬኮርድ ኣለዎ፣ ብፅቡቅ ድዩ ፍሉጥ ወይ ብደንጉ እዩ ዝኸፍል ኢልካ ሹፋ ናትካ ይፍትሽዎ በቲ ባክግራውንድ። ከምኡ ከዓ ኦልሬዲ ተፍቅደሎም ኢኻ። እቲ እወ እወ ትብል እቲ ኣጊቢስ ናቶም እቲ terms and conditions ኣዚ እቲ ውዕል ናቶም ውዕል እዩ ዝበሃል ብትግርኛ፣ ኣጊቢስ ብጀርመን፣ terms and conditions ብእንግሊዝ። እቲ ስኻ ምስኦም ትሰማማዕ ኣብኡ ፅሑፍ ኣሎ። እንድሕር በብቁሩብ ትኸፍሎ ኮንካስ ክንፍትሸካ ኢና ኦኬ ትብሎም ኣለኻ ማለት እዩ። ብገሊኡ እንዳን ይፍትሹኻ ማለት እዮም። እወ ክብሉኻ ይኽእሉ እዮም። ኦኬ ድሓን ንዓኻስ በብቁሩብ እንድሕር ከፊልናካ ንኣምነካ ኢና ነፍቅደልካ ኢና። ንገሊኡ ሰብ ግን ኣየፍቅዱሉን እዮም። ሽዑ ሽዑ ክኸፍሎ ኣለዎ ወይ ንገሊኡ ከዓ ኣብ ውሽጢ ክልተ ሰሙን፣ ግን ነቲ ብቁሩብ ክኸፍሎ ዘይከኣለ ዳርጋ ያ ክውስኑ ይኽእሉ እዮም። እቲ ናትካ ከከም እቲ ክስታይካ ማለት እዩ። ኖ ኖ ሽዑ ሽዑ ጥራይካ ትኸፍሉ ከዓ ክብሉኻ ይኽእሉ እዮም፣ ወይ ድሕሪ ክልተ ሰሙን ኢና ንደልዮ ክብሉኻ ይኽእሉ እዮም። ናቶም ኣማራፂ ማለት እዩ። ኣብቲ ኦኬ ኦኬ እንዳበልካ ሽዑ ገሊኡ እንድሕር ኣቢካ ባዕላ ትነግረካ እያ። ኖ ኖ እስኻስ ከም ዝግበር ክትብለካ ትኽእል እያ። ሶ እዚአን ሰለስተ ኣማራጭ፣ ብዙሕ ኣማራጭ ኣለዎ ማለት እዩ። እንዳን እቲ ኣገዳሲ ከዓ ኣብ ክላርና ብዙሕ ሰብ ብጌጋ ወይ ኣብ ዘይዕድኡ ዝኣቱ ወይ ዘይምርድዳእ ዝፍፀም ኣብ ክላርና ብብዝሒ እንታይ እዩ? እቲ ኢንቮይስ ክሰዱልካ ከለዉ ሓሳብ ናቶም ኣገዳሲ እዚኣ ዘክርዋ ኢኹም። እቲ ቨርዌንዱንግስዝዌክ ክትሰደሎም ከለኻ እቲ ገንዘብ ልክዕ እቲ ቨርዌንዱንግስዝዌክ ክትፅሕፍ ኣለካ፣ ወይ ድማ ሬፈረንስ ኮድ ወይ ሬፈረንስ ናምበር ይበሃል ብእንግሊዝ እያ። እዚ ከዓ እንታይ እዩ? እቲኣ ናትካ ሓሳብ ቁፅሪ ኣላታ። እቲኣ ቁፅሪ ናይቲኣ ሓሳብ ሬክኑንግስኑመር እዚኣ ፀሓፋ ይብሉኻ እዮም። መብዛሕትኡ ግዜ ሬክኑንግስኑመር፣ ኢንቮይስ ናምበር፣ ያ ፋክቱር ናምበር ገለ እሱ ኣብኡ ኣለኩም፣ እሳ ክትጥቀመላ ኣለካ። ኣብቲ ሓሳብ ክሰዱልካ ከለዉ እንታይ ክህልዎ ኣለዎ? እቲ ናትካ ዲስክሪፕሽን፣ እቲ ናትካ ቨርዌንዱንግስዝዌክ ወይ ሬፈረንስ ኮድ ክትፅሕፎ ዘለካ ኣብቲ ክትሰድድ ከለኻ ገንዘብ ብጣዕሚ ብጣዕሚ ኣገዳሲ እዩ። ፐርከ ገሊኦም ሰባት ይኸፍልዎ ኣይከፈልካናን ይብልዎ። ስለምንታይ ኣይከፈልካናን? ኣብ ከምኡ ብዙሕ ምድንጋር ኣሎ። እሳቶም ብኤኣይ እዮም ዝፍትሽዎ፣ ኣውቶማቲክሊ እዩ። እንድሕር እሳ ዘየላ ከም ዘይከፈልካ እዩ ዝቁፀር ኣብቲ ናቶም ሲስተም። ኦፍ ኮርስ ደልዮም ገለ ሰዲደልኩም እየ እንኩም እዚ ገለ ኢልካ፣ ግን መጀመርያ ግዜ እቲ ዘሰንብደካ መጠንቀቕታ ይሰዱልካ። እስኻ ቀደም ከፊልካ ኣለኻ፣ ድሕሪኡ ግን መጠንቀቕታ ይመፀካ፣ ክንድዚ ከዓ ወለድ ክትከፍል ኣለካ ይብሉኻ። ኣብ ከምዚ ብዙሓት ሰባት ተሸጊሮም እዮም። ክሳብ ዘስተኻኽልዎ ግዜ ይቐትለልካ እዩ፣ ወይ ገሊኡ ሰብ ብዘይ ልቡ መሊሱ ይኸፍሎ፣ ገለ ዝገደደ ከይመፆ ሰዲደሎም ከለኹ ኣብ ከምኡ ንጥንቅቕ። ግን ሓቂ ሓይሽ ኣነ ኸማን ሓደ ክልተ ገዚአ ኣለኹ ብኦም። ሕጂ ሓደ ግዜ ደ፣ እወ፣ ሓደ ግዜ ብጌጋ ድሓር ክኸፍሎ ኢለ፣ ኣነ ከዓ ሽዑ ሽዑ ዝኸፍሎ ዝበልክዎ መሲልኒ። እንተ ደኣኻ ድሕሪ ክንደይ ኢሜይል ሰዲዶም ለይ ኣይከፈልክዮን ኢሎም። ኦ ማይ ጋድ፣ መዓስ እንታይ ደኣ እኒኦ ምሽ ከፊለዮ ገለ ኢለ ገሪምኒ ፈትሸዮ ኣይወሰድዎን ነይሮም። ብጌጋ እንታይ ጠዊቐ ነይረ? ድሕሪ 30 መዓልቲ ጠዊቐ ነይረ። ብጌጋ እዩ ግን ነይሩ፣ ኣነ ዝኸፈልክዎ ጥራይ ተረዲእኒ። ሽዑ ኣብኡ ክስታይ እዚ ኣብኡ ኸማን ኣስተብሂለ እቲኣ ክስታይ ኣገዳሲት ምዃና፣ እቲኣ ሬፈረንስ ናምበር ኣገዳሲት እያ። ኤንድ ብዙሕ ኣቑሑት እንድሕር ብኦም ገዚእኻ ከዓኒ እንታይ ክገብሩ ይኽእሉ? ካብ ዝተፈላለየ ሾፕ እንድሕር ኮይኑ፣ ካብ ዝተፈላለየ ድኳናት ነናቱ ሬፈረንስ ኮድ ኣለዎ። ስለዚ ኩሉ ብሓንሳብ ደማሚርካ ከዓ ብሓደ ሬፈረንስ ኮድ ክትሰድድ የብልካን። ሕጂ ኣብ ከምኡ ብዙሕ ዘይምርድዳእ ይመፅእ። ክንደይ ሰባት ከዓ ብዘይ ልቦም መሊሶም ይሰድሎም። ሶ ኣብኡ ክንጥንቀቕ ኣለና። ከምዚኣ ዝብለኩም ዘለኹ ኣነ ከዓኒ ሃንደበት ሰዲደሎም ሽዑ ክልተ ዝተፈላለየ ብሓንሳብ ገይረ፣ I don't know፣ ገለ ነይሩ። ድሕሪ ክንደይ ከዓ መሊሶም ሰዲዶም ከፊለዮ እየ ገለ ኢሎም። ኣብ ኣጋጣሚ ኣብዚ ኣባይ ከማን ኣጋጢሙ ክብለኩም ይደሊ። ብርከ ያ ሽዑ ሽዑ ዝኸፈልክዎ መሲልኒ ግን ኣይነበረን። ድሓር ከዓ እዚ ናይ ሬፈረንስ ኮድ ፀገም ኣምፂልና ማለት እዩ። እንተ ረኣኻስ ኣብ ብዙሓት ክላየንት ናቶም ከምኡ እዩ። በቲ ሽምካ ኣብ ክንዲ ዝደልይዎ ኣይከፈልካን ኢሎም፣ ብኢሜይል ከዓ እዮም መብዛሕትኡ ግዜ ኢሜይል ናትኩም ድሕር ዘይትፍትሹ ኮንኩም ከዓ ሓደገኛ እዩ። ኩሉ ብኢሜይል እዩ ዝኸይድ። ወይ 10 ግዜ ኢሜይል ናትካ እንድሕር ትቕይሮ ኮንካ ኣብ ዘይዕዳኻ ከም ዝኣትኻ ክትፈልጥ ኣይትኽእልን ኢኻ። ወይ ኣለዉ ምሽ፣ ፓስወርድ ናተይ ረሲዐ እዮ እሞ፣ ሽዑኡ ድሕሪ ክንደይ እንድሕር ኣብኡ መጠንቀቕታ መፂካ ብደብዳቤ ዳርጋ ኣይሰዱልካን እዮም፣ ኣይሰዱልካን እዮም። ምናልባት ናብ ኢንካሶ ምስ ከደ ካልኦት ካምፓኒ ይሰዱልካ። ሶ ሕጂ ኤኒወይ፣ እዚ ናተይ ብኢሜይል ይኩሉ ነይሩ፣ ብደብዳቤ ከዓ ናባኹም፣ I don't know እንታይ እዩ እቲ ተመክሮኹም፣ ብናተይ ግን ኩሉ ብኢሜይል እዩ ነይሩ፣ ብደብዳቤ መፃንን። እንድሕር ደንጊኻ ከዓ ቀልጢፎም ወለድ እዮም ዝደልዩ፣ ኦፍ ኮርስ፣ ያ፣ በቲ ሰዓትካ እንድሕር ዘይከፈልካ። ኣብ ከምኡ ከዓ ክትጥንቀቕ ኣለካ። ግን ኩሉ ግዜ እንድሕር ዝኾነ ፀገም ኣለካ፣ ኣባ ከዓ ናይ ክላርና ፅብቕቲ እንታያ፣ ኣቐዲምካ ኣብ ክንዲ ብዙሕ ወለድ ትኸፍል፣ ኣቐዲምካ፣ "ኦይ፣ እዚኣስ ኣይትጥዕመንን እያ፣ ዕለት ክንዲዚ ክኸፍሎ ይግባኣኒ ነይሩ" ገለ እንድሕር ኢልካ፣ ኣብቲ ናቶም ውሽጢ ኣቲኻ፣ ኣብቲ ዌብሳይት ናቶም ብኢሜይል ናትካ ኣካውንት ኣለካ፣ እዚ ክትከፍት ትኽእል ኢኻ ወይ ክትሪኦ ትኽእል ኢኻ ኩሉ። ክንደይ ዕዳ ኣለካ ኣብ ክላርና፣ ክንደይ ከ ዘይተኸፈለ ኣሎ፣ ክንደይ ከ ድሮ ዝኸፈልካዮ። ሕጂ ክትቅይሮ ትኽእል ኢኻ። እንድሕር ዘይጠዓመካ ኣብዚኣ ወርሒ እዚኣ፣ ክንዲዚ ክቕይሮ ደልየ ትብሎም፣ ኣብኡ ከዓ ሽዑ ልክዕ ይብሉኻ፣ ኦኬ፣ 20 መዓልቲ እንድሕር ኮይና፣ 4 ቅርሺ ዝያዳ ክትከፍል ኣለካ። 30 መዓልቲ እንድሕር ኮይኑ ከዓ 6.70 ዝያዳ ክትከፍል ኣለካ። እዚ ከዓ ወለድ ማለት እዩ። እቲ ኣብኡ ይነግሩኻ እዮም ክንደይ። ሽዑ ንዓኻ ዘዋፅኣካ ከዓ ትገብር ማለት እዩ። ኣብ ክንዲ ሱቕ ትብል፣ ክተፍልጦም ኣለካ። እንድሕር ሱቕ ኢልካ ግን እቲ መቕፃዕቲ ኣለዎ። ኤንድ ናብ ኢንካሶ እንድሕር ሰዲዶሞ ከዓ ዝገደደ እዩ። ዝያዳ ኢኻ ትኸፍል ሽዑ፣ ብጣዕሚ ክቡር እዩ ሽዑ። ናብ ኢንካሶ እንድሕር ሓንሳብ ኣሰጋጊሮሞ፣ እንድሕር ዘይብልካ ከምኡ ኣብቲ ኦንላይን ኣቲኻ ወይ ድማ ደዊልካ ከምኡ ጌርኩም እንድሕር ንስኻ ዘይተኻኣልካዮ ክትሓቶም ትኽእል ኢኻ። ከምዝን ከምዝን ሓሲበ ከምዚ ቀይርዮ። ሓቂ ሓይሽ ብቴሌፎን ፅቡቅ ኢኻ ትረኽቦም። ብጣዕሚ ብሩኻት እዮም ኣብኡ ሰራሕተኛ ዘለዉ። ኣነ ከምዚ ዝብለኩም ተመክሮ ስለ ዝገበርኩ በቲ ሓንቲ ጉዳይ፣ ብጌጋ ድሓር ክኸፍሎ እየ ዝበልክዎም። ሶ፣ ንባዕለይ ተመክሮ ኮይንኒ። ብጣዕሚ ቀልጢፎም እዮም ዝቕበሉኻ፣ ቀልጢፎም እዮም ምልሳልካ፣ ይሕግዛኻ እየን። ባዕለን ከምዚ ከምዚ ግበርለይ እንድሕር ኢልካዮም ከማን ባዕልኻ ፈትኖ ይብሉኻ። ግን ብሩኻት እዮም ብሓፂሩ። ናተይ ተመክሮ ቅድሚ ዓመትን ገለን። እዚ ናይዚ ዩቲዩብ ክጅምር ከለኹ እዚኣ ማይክሮፎን ካብኡ እየ ገዚአ። ባይ ዘ ወይ፣ ሕጂ ከማን ዘኪረ ኖኽ ካልእ ከዓ ገለ ናይ ሞባይል ገዚአ ነይረ፣ ማለት እዩ ኣብ ኦንላይን ሾፕ። ሶ፣ ሕጂ፣ ሶ፣ እንዳን እንታይ ነይሩ፣ እንታይ ከዓኒ ናቶም ብሉፅ ዝበሃል ኮይፈሹት። ኮይፈሹት ማለት ከዓ protection of the client ማለት እዩ። ከምዚ እቲ ክላየንት፣ ውሕስና ኣለካ ማለት እዩ ብትግርኛ። ውሕስና ኣብ ክንዲ፣ ሕጂ ንኣብነት፣ ኣብ ኦንላይን ሾፕ ብዙሓት ዓይነት ኦንላይን ሾፕ እዮም ዘለዉ። ገሊኦም ሽዑ ጭራሽ ኣይሰደዱልካን ይኾኑ እቲ ኣቕሓ ዝኣዘዝካዮ፣ ግን ገንዘብ ከዓ ድሮ ወሲዶሞ። እንታይ ትገብር? ንዖም ከዓ ትስእኖም። ንኣብነት ብቴሌፎን ድዩ ብገለ ኦንላይን ሆትላይን ደውል ይብሉኻ፣ ብቴሌፎን ከዓ ኮምፒውተር ጥራይ ትቕበለካ፣ ከርተት የብሉኻ። ሕጂ ኣብ ከምዚ ፅቡቅ እዩ። ስለምንታይ? በዓል ክላርና፣ ፔይፓል እዚኦም ኩሎም ንዕኦም ኢኻ ኮንታክት ትገብር። ኣነ እቲ ቁሑት ኣይመፃንን፣ ስለዚ እቲ ገንዘብ ጠጠው ኣብልዎ፣ ኣነ ናባኹም ዕዳ የብለይን፣ ናብቲ ዋና ገዛ ኣቑሑት ዝሸይጥ ከማን ዕዳ የብለይን ኢልካ ጠጠው ተብሎ፣ ኣይበፅሓንን ኣቑሑት። ሽዑኡ፣ ክስታይ እዚ ውሕስና ኣለካ፣ ኣይትኸፍልን ኢኻ፣ ከም ዘይበፅሓካ ከዓ ክትነግሮም ኢኻ፣ እሶም ከዓ ንዕኦም ይነግርዎም ማለት እዩ። እንድሕር ደሊኻ ከዓ ናብቲኦም ኦንላይን ሾፕ ከማን ክትፅሕፍ ፅቡቅ እዩ። ብክልቲኡ ወገን ምስ ገበርክዎ ግን ብክላርና ጥራይ ከማን፣ ብርከ ክላርና ከዓ ንዕኦም ከምኡ ትብሎም እያ። ንስኻትኩም ገንዘብ ኣይትወሃቡን ኢኹም፣ ወላ ሓደ ኣይሃብኩምን ነዚ ዓሚልና። ሶ፣ ወይ ድማ እቲ ቁሑት ፅቡቅ ኣይነበርን፣ ከምቲ ዝተፀበኻ ኣይነበረን። ሕጂ ብሕጋዊ 14 መዓልቲ ኩሉ ግዜ ግዜ ኣለካ። ኣብ ኣሜሪካ ከማን ከምኡ እዩ፣ ከም እንድሕር ዘይተጋገኹ። ኣብ ዩሮፕ ግን 14 መዓልቲ ኣለካ። እቲ ኣብ ውሽጢ 14 መዓልቲ ብሕጋዊ እንድሕር ደስ ዘይበለካ ወይ፣ ያ ዘይኣኸለካ ክዳን እንድሕር ኮይኑ ወይ፣ ተሰቢሩ እንድሕር ፀኒሑ፣ ዲፌክት ገለ እንድሕር ኮይኑ 14 መዓልቲ ክትመልሶ ትኽእል ኢኻ። ኣነስ እዚ ኣይደልዮን እየ፣ ግን ክመልሶ እየ ኢልካ ቀልጢፍካ ንክልቲኦም፣ ነቲኦም ሾፕ ነቲኦም ገዛ ዝገዛእኻሎም ንክላርናን እንድሕር ነጊርካ እቲ ገንዘብካ ጠጠው እዩ ዝብል፣ እስኻ ዕዳ የብልካን ወይ ድሮ እንድሕር ከፊልካዮ ንክላርና ትመልሰልካ ማለት እዩ። ወይ ድማ፣ ኣብ ገሊኦም ግን ከዓ ብዙሕ ግዜ 30 መዓልቲ ይህቡኻ እዮም። ብሕጋዊ 14 መዓልቲ እዩ። ኣብ ብዙሓት ድኳናት ግን ንሕና ብሉፃት ኢና፣ ወላ ሓደ ናትና ኣቑሑት ከዓ ኣይምለስን እዩ፣ ኩሉ ጽፉፍ ስለ ዝኾነ። ስለዚ ንዓኻ 30 መዓልቲ ክንህበካ ኢና። ገሊኦም ከማን ዝያዳ ዝህቡኻ ኣለዉ፣ ግን 30 መዓልቲ መብዛሕትኡ ግዜ ወይ 14 መዓልቲ ብሕጋዊ። ሶ Und dann of course ከዓኒ እንድሕር ሓደ መዓልቲ ዋረንቲ ከዓ ዝበሃል ኣሎ። ማለት ስኒ ዋረንቲ ማለት እንድሕር እቲ ኣቑሑት ክስታይ ኮይኑ፣ ኣዞ ጭራሽ ከምዚ ኤሌክትሮኒክ ሕጂ ዝያዳ ግዜ እዩ ዘለካ። ዝኾነ ክቡር ኣቑሑት ኦፍ ኮርስ እሱ ካልእ እዩ ዋረንቲ፣ ኣዞ ጋራንቲ ማለት እዩ ዋረንቲ ብእንግሊዝ። ዞ ውሕስና ንነዊሕ ግዜ ብውሕዱ 2 ዓመት ድዩ ወይ 3 ዓመት ኣብኡ ጽሑፍ ኣሎ። እሱ ከዓ ባይ ዘ ወይ እዚ ናቱ ይኮነን፣ ከምኡ ከዓ ከይመስለኩም 12 መዓልቲ እዚ ናይ ሩጋበረሽት ጥራይ ዝብለኩም ዘለኹ እያ። እንድሕር ሽዑ ክትገዝኦ ከለኻ እሱ ካልእ ጉዳዩ፣ ኣብኡ ከማን ክትቃወሞ ትኽእል ኢኻ እንድሕር ዘይሰርሐ። ንኣብነት ሄድፎን ገዚእኻ ንበሎ ጽቡቕቲ፣ ድሕሪ 6 ወርሒ ምስራሕ ኣብያትካ ክትከፍሎ የብልካን፣ ክትመልሶ፣ ገንዘብካ ክትመልስ ትኽእል ኢኻ። ደስ ኣይብሎም እዩ። ኣጋጣሚ ንዓይ ስለ ከምኡ ዘጋጠመኒ ልክዕ ድሕሪ 6 7 ወርሒ መሊሰዮ፣ ገንዘበይ መሊሶምለይ። ሶ እዚ ይከኣል እዩ ያ። ስለ ኣብ ኤሌክትሮኒክ ወይ ኣብ ውሱን ኣቑሑት፣ ክቡር ኣቑሑት ዝያዳ ጋራንቲ ኣለካ ያ። እንዳን ደስ ኣይብሎም እዩ ኦፍ ኮርስ ድሕሪ 6 ወርሒ ወይ ይህቡኻ ወይ ገንዘብካ ይመልሱልካ ወይ ሓድሽ ይሰዱልካ። እሱ እዩ እቲ ክስታይ ያ። ፕሮቴክሽን ኦፍ ካስተመር ማለት እዩ ያ። ነቲ ዓሚል፣ ሰብ፣ ውልቂ ሰብ ስኒ ብሕጊ ከማን ይግደዱ እዮም። ሶ መታን ዝኾነ ሰብ ድላዩ ከይሸጠልካ እዩ እዚ። ምሻለካ ከም በዓል ኣብ ኣፍሪቃ ገለ ሎሚ ዝገዛእኻዮ ጽባሕ እንድሕር ተበላሹ ወላ ሓደ ንማንም ሰብ ክትሓትት ኣይትኽእልን። ሕግታት የለን ያ። ኣጋጢሙኒ ኣሎ ኣብ ኬንያ። ክቡር ኢሎም፣ ጽቡቕ ኢሎም፣ ኳሊቲ ነገር ኢሎም ይሸጡልካ። ኣይ ወላ ሓደ ግን ውሕስና ክትመልሶ ኣይትኽእልን ኢኻ። ሶ ገንዘብካ ጠፊኡ ማለት እዩ። ከምኡ ከዓ ከይኸውን ማለት እዩ። ዝኾነ ድኳን ከዓ ተጠንቂቑ ክሰርሕ ማለት እዩ። እዚ ሕግታት እያ። ስቕ ኢልካ ንሰብ ከይትሽርጦ ክትብል ትኽእል ኢኻ ያ። ሶ እንዳን ኣብ ከምዚ ኮሚኒኬሽን ግን ኩሉ ግዜ ምስ ክላርና ገለ ምስ ሓደ ወገን ጥራይ ዘይኮነ ምስ ክልቲኦም ወገን እንድሕር ጌርካ ዝያዳ ትዕወት፣ ዝያዳ ከዓ ይኣምኑኻ። ተረዲእኻኒ? እምነትካ ተሕድር ናይ ብሓቂ ከምኡ ምዃኑ እያ። እዚ ከዓ እስኻ ከማን ፈሊጥካ ክስታይ ክትገብሮም ምትላል፣ ኣብኡታት ከማን ምትላል ኣሎ። ብናይ ክላየንት ወገን ከዓ ኣብ ከምዚ ከዓ ብዙሕ ምትላል ኣሎ። ተቐቢሎሞ ከሎ ኣይተቐበልናዮን ድዩ ብዙሕ ነገር ኣሎ። ሶ መታን እሙን ክትከውን ብክልቲኡ ኮሚኒኬሽን ምስ ገበርኩ ማለት እዩ ኣብ ናትኩም ቦታ። ሶ እንዳን ኣፕሊኬሽን ከምዚ ዝበልኩኹም ኣለዎም ከዓ ኤክስትራ ክላርና ግን ዌብሳይት ከዓኒ ወይ ኣብቲ ዌብሳይት ክትሪኦ ትኽእል ኢኻ ወይ በቲ ኣፕሊኬሽን እንድሕር ሕጂ ዝኾነ ክትቅይር ደሊኻ ወይ ድማ ብዙሓት ሰባት ሕጂ ጸገም ኮይንዎም ዘሎ ኣብ ቲክቶክ እዚኦም መንእሰያት ትርእይዎም፣ ሶሪ፣ ልዕሊ 30,000 ዕዳ ኣለኒ ገለ ዝብሉ ኣለዉ። 20,000፣ 70,000 ናይ ብሓቂ ብብዝሒ በፂኡ ኣሎ ከምኡ ኣብ መንእሰያት። ስለምንታይ? ብሰንኪ ከምዚኢታት እቲ መዓስ እዮም ገዚኦሞ፣ ኣበዮም ገዚኦሞ፣ ብብዝሒ ምሽ ይገዝኡ፣ ሽዑኡ እቲ ይጠፍኦም፣ ክንደይ በብቁሩብ ከዓ ከም ዝኸፍልዎ ይገብርዎ። ሕጂ ኣየነይቲ ኣቕሓ እየ ክንደይ ከፊለያ ድሮ ተኸፊሉ ዘሎ ወይ ክንደይ ጎዲሉ ኣሎ ገለ ጭራሽ ኮንትሮል ይስእንዎ ወይ ገንዘብ ኣብ መንጎ ኣይህልዎምን። ቅልጢፍካ ኣብ ዘይዕዳኻ ክትኣቱ ትኽእል ኢኻ። ኣብ ከምዚ ክንጥንቀቕ ኣለና ማለት እዩ። ይገርመኒ እዩ ከማን ክሳብ ክንድኡ ክላርና ምጽበያ በቲ ሹፋ ንፍትሹና ይብሉ። እቲ ሓደ ከይከፈልዎስ ካልእ ድሮ ስለ ዝገዝኡ እዮም። ሽዑ ብብዝሒ እቲ ዕዳ ከዓ ቀልጢፉ ምስ ትወለድ ገለ ብዙሕ ወለድ እዮም ከማን ዝወስዱ። It depends፣ ንዒ 12 ድዩ ገለ ቀሊል ኣይኮነን መቸም ብዙሕ እዩ። ሶ ዳን እዚ ኸኒ ኩሉ ብጥርሑ ማለት ድዩ ትብሉ ትኾኑ። ዋ፣ እዚ ደኣ ኸመይ እዩ? እቲኣ ሓንቲ ገዛ ኣቑሑት ትሸይጥ ኣላ፣ ካብቲ ኣቑሑት ገንዘብ ትእትው ኣላ። ክላርና ደኣ ካብ ምንታይ ትኽፈል ኣላ ክትብሉ ወይ በዓል ፔይፓል፣ ጂፔይ፣ ኩላቶም እዚኦም ስትራይፕ፣ ኦፍ ኮርስ ብጥርሑ ዝበሃል ነገር የለን። ከምቲ ኩሉ ግዜ ዝብለኩም እቲኦም ዋና ገዛ ክኸፍልዎም ኣለዎም፣ ንዖም ስምማዕ ኣለዎም። ሚእታዊ ቀጻሊ ይኸፍልዎም ማለት እዩ። እስኻ ናይ 200 እንድሕር ገዚእኻ ክንድዚ ካብ 100 ከዓ ንዕኦም እዩ፣ ንክላርና እዩ። ብልዕሊኡ ከዓ ዝወለድ ብልዕሊኡ ተሓተኩም ማለት እዩ። ስለዚ ሕሱር ከዓ ሕሱር ሕሱር እዩ ክትብሎ ይትኽእል ኢኻ፣ ግን የዋፅኦም እዩ ነቲኦም ድኳናት። And of course እሳቶም ከዓ ኣብቲ ዋጋ እስኻ ጃኬት ክትገዝእ ከለኻ ኣብቲ ዋጋ ኦልሬዲ ካልኩሌት ገይሮሞ እዮም። እዚ 2 ካብ 100 ድዩ፣ 3 ካብ 100 ድዩ፣ 1.5 ካብ 100 ድዩ፣ 1.75 ድዩ፣ ዋትኤቨር ዝተፈላለየ ውዕል ኣለዎም ማለት እዩ። It depends። ሓደ ዓቢ ድኳን እንድሕር ኮይኑ ጎደሎ እዩ ዝኸፍል እዚ ኮሚሽን። እንድሕር ንእሽተይ ሾፕ ኮይንካ፣ ሕጂ ናትካ ዌብ ሾፕ ትኸፍት ኮይንካ ከዓ ስታንዳርድ ኣለዎም። እቲ ሌስታ ከማን ኣብ ኢንተርኔት ክትረኽቦ ትኽእል ኢኻ። እንድሕር ናትካ ሾፕ ክትከፍት ደሊኻ እሳቶም ክንደይ ከም ዝወስዱልካ ግን ኦልሬዲ ካልኩሌት ይገብርዎ እዮም ኣብቲ ኣቕሓ። እቲ ብተዘዋዋሪ መገድስ ንሕና ኢና ንኸፍሎ ዘለና ናይ ኩላቶም። ቅድሚ 6 ወርሒ ገለ ዘንበብክዎ ናይ ኩሎም እዚኦም ፔይፓል እያ እቲኣ ዝኸበረት። ግን ፔይፓል ከዓ ኣብ ሙሉእ ዓለም ዝተዓወተት እያ፣ ዝተፈለጠት ፔይፓል እያ። ዝኸበረት ግን ነቲኦም ድኳናት ፔይፓል እያ ከዓ ይበሃል ማለት እዩ። ግን ኩሉ ግዜ ይቀያየርዎ እዮም ማለት እዩ። ውድድር ስለ ዘሎ ኣብ መንጎኦም ቅድሚ 6 ወርሒ እዚ ዘንበብክዎ እዩ ማለት እዩ። ሶ እንዳን እንድሕር ዘይከፈልክዎ ኸ እንታይ ይኸውን እንድሕር ኢልካ ከዓ እቲ ብሕልፊ ኣነ ክሰደልኩም እየ እንድሕር ኢልካዮም ኣገዳሲ እዩ ክትከፍሎ፣ ወይ ድማ እስኻትኩም ባዕልኩም ውሰዱ እንድሕር ኢልካዮም እቲ ናትካ ኣካውንት ሙሉእ ክኸውን ኣለዎ። ኦፍ ኮርስ ክሬዲት ካርድ እየ ዝኸፍል እንድሕር ኢልካዮም እቲ ክሬዲት ካርድ ናትካ ከማን ክፉት ክኸውን ኣለዎ፣ ወይ ልዕሊ ሊሚት ክኸውን የብሉን። ተረዲእኩምኒ? ሶ እዚኢታት ከዓ ክትከታተሎ ኣለካ። ብኢሜይል ይሰዱልካ እዮም ወይ ድማ ኣብቲ ናቶም ዌብ ኣቲኻ ተኸፊሉ ድዩ ኩሉ ኢልካ ከዓ ክትፍትሾ ትኽእል። እንድሕር ብዝኾነ መገዲ ግን ኣብኡ ከም ገለ ዘይቀንዐ እቲ ምኽፋል፣ ቅድም መጠንቀቕታ ይሰዱልካ እዮም፣ ቀልጢፍካ ስደዶ። ሓፂር ግዜ እዮም ዝህቡኻ። ኣብቲ ሓፂር ግዜ እንድሕር ሱቕ ኢልካ ከዓ መሊስካ ፍሬንድሊ ሪማይንደር ከምዚ ያ መዘክርታ። And then እንድሕር እሱ ዘይገበርካዮ ግን ወለድ ክሓቱኻ እዮም ዝጅምሩ። ወለድ ምስ ሓተቱኻ ከዓ እንድሕር ሽዑ ከማን ሱቕ ኢልካ ድሕሪ ውሱን ግዜ ምስ ዘከሩኻ እቲ ወለድ ከዓ ላዕሊ ምስ ከደ ናብ ኢንካሶ ይሸጥዎ። ኢንካሶ ማለት ከዓ ካልእ ካምፓኒ እያ፣ እሶም ኣይኮኑን። መብዛሕትኡ ግዜ ግን ኣብ ገሊኡ ካምፓኒ ከማን ናቶም ካምፓኒ ኮላስ ምስኦም ትሰርሕ ግን ካልእ ሽም ዘለዋ ከምኡ ከማን ኣሎ ብዙሕ ግዜ። ኣብ ክላርና ሕጂ ኣይፈተሽኩን ግን ኣገዳሲ ከማን ኣይኮነን። ናብ ኢንካሶ ሓንሳብ እንድሕር ኣትዩ ከዓ መሊሱ ዝያዳ እዩ ዝውስኽ። ከምዚ ያ ብግዴታ ስለ ከምፅዎ ዝፍትኑ ሽዑኡ ብልዕሊኡ ያ ክሳብ ዳርጋ 100 ድዩ 80 ቅርሺ ድዩ ገለ እዮም ዝውስኽሉ ነቲ ዝነበረ ዕዳ። ሶ ስለዚ እንዳን እቲ ወለድ ከዓ ቀፃሊ እንድሕር ሽዑ ከማን ዘይከፈልካ እንዳበዝሐ እዩ ዝመፅእ። ብኸምኡ ከዓ እቲ ሓደገኛ ናይ ኢንካሶ ሓንሳብ ኣብ ኢንካሶ እንድሕር ኣቲኻ ወይ ቀልጢፍካ ክትዓፅዎ ኣለካ፣ እቲ ወለድ ጠጠው ኣይብልን እዩ። እንድሕር ምስ እቲኦም ካምፓኒ ዳይሬክት፣ ኣብ ክላርና ከማን ከምኡ እንድዩ፣ ወለድ ኩሉ ግዜ ይደልዩ እንድዮም። ግን ኣብ ገሊኦም ካምፓኒ ሕጂ ከም በዓል ቮዳፎን ወይ ካልኦት ዳይሬክት እንድሕር ኮይኑ ዝኾነ ነገር ናትካ ውዕል ከዓ ኣብ ክንዲ ሱቕ ትብል ደብዳቤታት እንድሕር ይመፃካ ኣሎ ብብዝሒ ቀልጢፍካ ደዊልካ ኦ በሉ ኣነስ ኣብዚ እዋን እዚ ኣይጠዓመንን ብሰንኪ ከምዚ ወይ ከምዚ ፀጊምኒ ኣሎ፣ ግን በጃኹም ሓንሳብ ግዜ ሃቡኒ፣ ሓንሳብ ግዜ ሓንሳብ ተፀመሙኒ፣ ወለድ ኣይትወስኹሉ። ማንሽቶፕ ይበሃል ብጀርመን። ኣዞ መሊሶም ስኒ መጠንቀቕታ ከይሰዱልካ ካብ ሽዑ ሽዑ ቀልጢፈ ክኸፍለኩም እየ እንድሕር ኢልካዮም ብዙሕ ግዜ ሸለል ኣዞ ስለ ቀልጢፍካ ዝሓተትካዮም ናብ መሊሶም ዕዳ ኣይወስኹልካን እዮም። ወይ ንእሽተይ ጥራይ 2 ኦይሮን 50ን ከምዚ ማን ግብዮ እሱ ካልእ እዩ። እቲ ናይ ብሓቂ ወለድ ግን እሱ እዩ እቲ ሓደገኛ። እቲ ያ ማን ግብዮን ደሓን እዩ። ያ ገሊኦም ከማን ማን ግብዮን ይሓድጉልካ እዮም። እንድሕር ትሕትና ቀልጢፍካ ከዓ ኮንታክት ጌርካዮም፣ ኦ እቲ ማን ግብዮን ክተውፅሉ ክድምስስዎ ዶ ትኽእሉ በጃኹም፣ ግን እቲ ዕዳይ ክኸፍሎ እየ ገለ እንድሕር ኢልካ ደሓን እዮም። ኣለዉ፣ ብሕልፊ ያ ደሓን እዮም ክትብል ትኽእል ኢኻ። ቀልጢፍካ ግን ብርከ ንዕኦም ኣገዳሲኡ ኮንታክት ምስኦም ክትገብር እንድሕር ኣስቂጥካ እዩ ክፉእ። ሽዑ ንዕኦም ዝያዳ ስራሕ እዩ። ስለዚ ንዓኻ ከማን ክሰማምዑኻ እዮም ዝደልዩ። ምሻለካ ሕራይ ሕራይ በል ክፈሎ ጥራይ ቀልጢፍካ በቲኣ ዝበልካዮም ዕለት ከዓ ክተማልኦ ኣለካ። መሊስካ እንድሕር ደንጒኻዮም ደስ ኣይብልን እዩ፣ እምነት ከዓ ክወጎድል እዩ፣ ከም ኣብ ደቂ ሰባት ማለት እዩ። ሶ ኣይ ሆፕ እዚ ጠቂምኩም ክኸውን። ናይ ፔይፓል ወይ ጂፔይ እንድሕር ደሊኹም ከዓ መሊሰ ከምፃልኩም ይኽእል እየ። ሓቂ ሓሽ ጂፔይ እኳ ክንዲ ዝፍሉጥ ኣይኮን፣ ናይ ጀርመን ፔይፓል ክትብሎ ትኽእል ኢኻ። ሜቢ ናይ ፔይፓል ጂፔይ እኳ ኣይመስለን ብዙሕ ትጥቀሙሉ። ዝነኣሰ ማርኬት ዘለዎም እዩ። እዚኦም ደንጉዮም ዝጀመሩ እዮም። በዓል ፔይፓል ነዊሖም ኣብቲ ማርኬት ገይሮም ከም ፔይፓል ክዕወቱ ይደልዩ፣ ግን ኣይ ገና ንእሽተይ እዮም ዘለዉ። ኩላቶም ከዓ ውሑዳት ሾፕ እዩ ዘለዎም። ውሑዳት ሰባት ከዓ ይጥቀሙሉ ስለ ደንጉዮም ዝጀመሩ። በዓል ፔይፓል፣ ክላርና፣ ኣማዞን ፔይ እዮም ፍሉጣት። ካብቲኦም ቀዳሞት። ክላርና ከማን ሕጂ እንድያ ጀሚራ፣ ግን ቀልጢፋ ተዓዊታ። ናይ ኣውሮጳ፣ ናይ ስዊድን እያ። And ከምዚ ዝበልኩኹም ከዓ እሳ እያ መጀመርያ፣ ካብቲኦም መጀመርያ ቀልጢፋ ዝተፈላለየ ኣጋባብ ዝበለት ነቲ ዓሚል። በዓል ፔይፓል ከዓ ልክዕ ከም ናይ ክላርና ክገብሩ ይፍትኑ ኣለዉ። ሕጂ ቀዳሞት እዮም ነይሮም ኣብቲ ማርኬት፣ ግን ናይ ፔይፓል ክንድዚ ኣማራጭ ኣይነበረን። ሕጂ ግን ፔይፓል ከማን ከምኡ ትጅምር ኣላ። ሕጂ ግዛእ ደሓር ክፈል፣ ከምዚ እቲ ናብ ክፍሊት ክትከፍሎ፣ ክትመቕሎ እቲ ገንዘብ ዝኽፈል ዘለካ ማለት እዩ። So እቲ ውድድር ቀጻሊ እዩ ማለት እዩ። ብዙሕ፣ ግን እዚኦም እዮም እቲኦም ፍሉጣት። So ናትኩም ተመክሮ ናይ ክላርና ከዓ ታሕቲ ጸሓፉለይ። And Überweisung ክትገብሩ ከለኹም ትራንዛክሽን እቲኣ ሬፈረንስ ኮድ ከይትርስዕዋ፣ Verwendungszweck ኣገዳሲት እያ። እዚኣ ከዓ ንኻልኦት ሰባት ኣጠንቅቑለይ። Thank you። እዚ ቪድዮ ስደዱለይ። Thank you። Bye።